بسم الله الرحمن الرحيم. الحمد لله وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مفاتيح للخير مغاليق للشر، وأن يجعلنا مباركين أينما كنا، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣገዳሲ ኣስተምህሮ ዝብል ዝሓዝናዮ ዝጀመርናዮ ንነዊሕ ግዜ ንቕጽሎ ዘለና፣ ብፍላይ ድማኒ ኣብ ናይ ተውሒድ ዘተኮረ፣ ኣብታ ናይ ላኢላሃ ኢለላህ ሙሓመድ ረሱሉላህ ምስ ክቡር ሓውና ሸኽ ኑር ሒሴን እነቕርቦ ዘለና፣ ኢንሻኣላህ ሎሚ ምሸት እውን ኣብኡ ክንቅጽል ኢና። ብመጀመርያ ግን ሸኽ ኑር ሒሴን እንቋዕ ደሓን መጻኹም። وعليكم السلام ورحمة الله وبركاته ሸኽ ሳልሕ፣ እንቋዕ ደሓን ጸናሕኩም والمشاهدين وبارك الله فيك። ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና እዚ ዝጀመርናዮ ኣርእስቲ ናይ ተውሒድ፣ ከምኡ ድማኒ ብኹሉ መዳያቱ፣ ፈዲላ ናይ ላኢላሃ ኢለላህ ብልጭኡ፣ ከምኡ ድማኒ ምጥንቃቕ ደድልዮ ዝብል ኩሉ ብዝሓለፈ ብስፍሕ ዝበለ ገሊጽና ኔርና። ሎሚ ድማ፣ እታ ተውሒድ፣ እታ ላኢላሃ ኢለላህ፣ እዛ ዓባይ ቃል እዚኣ ናብኣ ድማ ጻውዒት ምግባር፣ ዳዕዋ ምግባር ምስ ፈለጥካ ስቕ ክትብል የብልካ፣ እንታይ ደኣ ናብ ካሊእ እውን ከተብጽሖ ስለ ዘለካ፣ ኣዱዓ ኢላ ሸሃደቲ ኣን ላኢላሃ ኢለላህ ዝብል ኣርእስቲ ሎሚ ኢንሻኣላህ ክንዛረብ ኢና። ሙቀዲማ ትገብረልና። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከም ዝበልካዮ ሸኽ ሳልሕ፣ ብዛዕባ ኣሃማ ዝኾነ ረቢ ዝደልዮ ቀዳምነትን ዝደልዮን ብዛዕባ ተውሒድ ተዛሪብና፣ እቲ ብልጸት ናቱ እንታይ ምዃኑ፣ ድሕር ናይ ብሓቂ ኣብ ህይወትና ከማን ድሕር ተውሒድ ኣለና፣ እንታይ ኸይር ከም ዘለናን እንታይ ንረኽበሎ በረካታትን ኩሉ እዚ ገሊጽና፣ ብድሕሪኡ እውን ክንፈርሕ ከም ዘለና ኣብዛ ዱንያ ከለና ክሳብ ሩሕና ትወጽእ ኣይንኣምንን ኢና። ከመይ ኢልና ካብዛ ዱንያ ንወጽእ? ምኽንያቱ ኩሎም ሳሊሒን ዝፈርሑ ዝነበሩ፣ ወላ ኣቡበከር ስዲቅ ረዲየላሁ ዓንሁ ምስ ሳሒብ ረሱል ሰለላሁ ዓለይሂ ወሰለም፣ ኸሊፈት ረሱል ከሎ ጀና ተበሺሩ ከሎ፣ ምስዚ ኩሉ ኢሉ ጀና የማነይቲ እግረይ ኣትያ፣ ክሳብ ካልኣይቲ እግረይ ትኣቱ ንጀናሲ ማእመን መክረላህ ይብል ነይሩ፣ ፈርሁ ነይሮም ማለት እዩ። ያዕኒ እቲ ናይ ረብስ ኣይፈልጦን እየ እንታይ ምዃኑ። ከዛሊክ ሰይድና ዑመር ከምቲ ዝበልናዮ ካብ ኒፋቕ ፈርሁ ነይሮም። ሰይድና ዑስማን ከመይ ይበኽዩ ነይሮም ቀብሪ ክርእዩ ከለዉ። ኩሎም ነናቶም ተኣሽሙ ነይርዎም፣ እዚ ኩሉ ከለዉ ፈርሁ ነይሮም። ሕጂ ኸኣ ኩሉ እዚታት ምስ ፈለጥና፣ እቲ ኸ ኸይር ምስ ፈለጥና፣ እቲ ሕማቑ ኸኣ ክንክልከል ከም ዘለና፣ ክንጥቀቅ ከም ዘለና ምስ ፈለጥና ኸኣ፣ ጥራይ ንነብስኻ ፈሊጥካ፣ ጥራይ ንነብስኻ እታ ኢማን፣ እታ ራሕማ ፈሊጥካ፣ ራሕማ ናይ ረቢ ከም ዘለዋ ፈሊጥካ ሱቕ ክትብል የብልካን። እንታይ ይደለካ? ጠብዓን ኩሉ ግዜ እታ ረሱል ሰለላሁ ዐለይሂ ወሰለም ኢሎምና፣ ላ ዩእሚኑ ኣሓዱኩም ሓታ ዩሕቡ يحب لأخيه ሊኣኺ ማ ዩሕቡ لنفسه። ነፍሲሂ። ከምታ ንነብሱ ዝፈትዋ ንኹሉ ብጻይ ኣሕዋት ደቂ ሰብ ክፈትዋ ኣለዎ። እዚ ካብቲ ናይ ኢማን ማለት እዩ። ከዛሊክ ረበና ስብሓነሁ ወተዓላ ረሒም ከሪም ስለ ዝኾነ ክርሕመና ስለ ዝደለየ፣ ኣወለን ቀዳምነት ቡሽራ መብዛሕትኡ ሰብ ኣብ ሕማቕ ነይሩ ምስ ዓበየ ይበልየሉ፣ ኣብ ዲኑ ድዩ ድሞት መብዛሕትኡ ሰብ። ማሻኣላህ። ጽቡቕ ነይሩ ሕማቕ ዝኸይድ ውሑድ እዩ። ኣይዋ። መብዛሕትኡ በዱንያ ድሕር ርኢናዮ። እቲ ሕማቕ ነይሩ ይሰክር ይዓብድ ገለ ነይሩ ምስ ኣረገ ይበልየሉ። ዳሕራይ ኻላስ ካብ መስጊድ ኣይፍለይን። ያ ሰላም። ሓንሳብ እንዳኣዘነ ገለ መለ ይሞት። እቲ ራሕማ ናይ ረቢ መብዛሕትኡ ይኸውን። ስብሓንላህ፣ እዚ ፈድሊ ናይ ረቢ፣ ብልጸት ናይ ረቢ። ረቢ ስብሓነሁ ወተዓላ ኸሊቑና፣ እዚ ኩሉ ንዕማ ሂብና፣ ባዕልኹም ተፋለጡኒ ኣይበለናን። ላኪን ኩሉ ፈትራ ክንርስዕ ከሎ እቲ ሰብ ረሱል ይሰድድ፣ ኣንብያ ይሰድድ፣ ከዘክሩና፣ ዳዕዋ ክገብሩና፣ ናብ ልብና ክመልሱና። ኣኑ ኩሉ ግዜ ሸይጣን ዓድው ለና። እቲ ቀንዲ ጸላኢ ናይ ወዲ ሰብ ሸይጣን እዩ። ሸይጣን እዩ። ትኽ ኢልካ መገዲ ናይ ረቢ ክትበጽሕ፣ ኣብ ጀና ክትበጽሕ ኣይደልየካን እዩ። ሓቂ። ክንደይ ኣለዎ መውጽኢ ካብኡ ደውጻካ መገድታት፣ በብዓይነቱ መገድታት ኣለዎ። ንገሊኡ ብሽመት፣ ንገሊኡ ብገንዘብ፣ ንገሊኡ ብስምዒት፣ ብሻህዋ፣ ንገሊኡ ብጥርጣሬ፣ ብሸክ ነገር፣ ብገሊኡ ከማን ኣነ ወዲ እከለ ክብር መጾ፣ ብገሊኡ ብዙሕ ነገር እዩ መገድታት ደውጻካ ካብቲ ቅኑዕ መገዲ። ረብና ላኪን ከሪም ስለ ዝኾነ ኩሉ ፈትራ ኣንብያ፣ ኣንብያ ሰደደና፣ ሓታ እዞም ኣንብያ ራሕማ ሊልዓለሚን፣ ድሕነት ንዓለም እዮም መጺኦም። ያ ሰላም። ፈረሱልና ሰለላሁ ዐለይሂ ወሰለም ወማ ኣርሰልናከ ኢላ ረሕመተን ሊልዓለሚን። ረሱል ሰለላሁ ዐለይሂ ወሰለም ምስ ሞቱ ላኪን ፈሊጦም እቶም ሰሓባ ስርሖም ኣይረስዑን። ስርሖም ኣይረስዑን። ንምንታይ እዛ ኡማ እዚኣ ረቢ ስብሓነሁ ወተዓላ ልኢኽዋ ዘሎ መልእኽቲ ናይ ረሱል ሰለላሁ ዐለይሂ ወሰለም ክንክምል፣ ሪሳላ ናይ ረሱል ክንክምል እዩ ረቢ ሂቡና። እዚኣ ፍልይ ዝበለት ኡመት መሓመድ ሰለላሁ ዐለይሂ ወሰለም፣ ናይ ኡመት መሓመድ ሚዛ ኣሎ። ያዕኒ እቲ ዝበለጸ ስራሕ ረቢ ስብሓነሁ ወተዓላ ንኣንብያ ንሩሱል ሂቡ ሰዲዱልና። ንምንታይ ከ መገዲ ምስ ረሳዕና ካብ መገዲ ክንምለስ፣ ካብቲ ሽርኪ ናብ ተውሒድ፣ ካብ ጸላም ናብ ብርሃን፣ ካብ ኩፍሪ ናብ ኢማን፣ ካብ ሕማቕ ጠባይ ናብ ጽቡቕ ጠባይ፣ ካብ ናይ ዱንያ ሃረምሮም ንብል ናይ ኣኽራ ሰብ ክንከውን፣ ሳሕ? ካብ ብድዓ ናብ ሱነት ረሱል፣ ነብዚ ክንከተል፣ ነብዚኦም ሰዲዶምልና፣ ረሱል መጺኦምና፣ ሰለላሁ ዐለይሂ ወሰለም። ስለዚ ድሕሪ ረሱል ሰለላሁ ዐለይሂ ወሰለም ምስ ሞቱ ከኣ ሰሓባ ከምኡ ኮይኖም፣ ልክዕ እቲ ራሕማ ሒዞሞ። ኣብ ሙሉእ ዓለም ከንተሽር እቲ ዲን ተሰኪሞሞ ማለት እዩ። ስለዚ ዳዕዋ ክንብል ከለና ኣወል ስራሕ ናይ ሩሱል ናይ ኣንብያ እዩ። እቲ ዝበለጸ ስራሕ ረቢ ዝፈትዎ እንታይ እዩ ተበልና? ወመን ኣሕሰኑ ቀውለን ሚመን ደዓ ኢለላህ ወዓሚለ ሳሊሐን ወቃለ ኢነኒ ሚነል ሙስሊሚን። ኩለና ሙተዋድዕ ርአ። ካብዚ ዝበል ወመን ኣሕሰኑ፣ ኣሕሰንቲ ዝበለጸ ናብ ረቢ ዓመል የለን ማለት እዩ። ወመን ኣሕሰኑ ቀውለን ሚመን ደዓ፣ ናብ ረቢ ዳዕዋ ትገብር፣ ናብ ረቢ ዝመርሕ፣ ናብ ረቢ ስብሓነሁ ወተዓላ ዝውጅህ ሰብ፣ ካብ ጥፍኣት ዘድሕነካ። ቀንዲ ንሕና ንረቢ ኢና ተኸሊቕና፣ እንታይ ዓላማኻ እቲ እተኸለቕናሉ ዘዘክረካ፣ እዚ እቲ ዝበለጸ ዳዕዋ ማለት እዩ። እቲ ዝበለጸ ኸይር እንታይ እዩ? ኸይር ዝገብረልካ ከሎ ሰብ፣ ካብ ረሱል ዝበልጽ ሰለላሁ ዐለይሂ ወሰለም ኸይር ዝገበሩልና የለን ንበሸርያ፣ ጭርሹ። ካብኡ ዝበልጽ ኸይር የለን። ምኽንያቱ ለይትን መዓልትን ዱዓ ክገብሩ፣ ክበኽዩ፣ ምእንታን ረቢ ከህድየና፣ ካብ ጸላም ከውጻና፣ ካብ ናር ኣድሒኑ ናብ ጀና ከእትወና፣ ዝጸዓሩ፣ ዝጀሃዱ፣ ዝተዓቡ፣ ኩሉ እዚ ሰለላሁ ዐለይሂ ወሰለም። ወላ የውመል ቅያማ እውን ኡመቲ፣ ኡመቲ፣ ኡመቲ ነቢ ክብሉ እዮም ማለት። ነዓም፣ ነዓም፣ ሱብሓነላህ። ስለዚ እዚ እዩ እቲ ናይ ዳዕዋ ማለት እዩ። እቲ ዳዕዋ ሓታ ረበና ስብሓነሁ ወተዓላ ኣብ ሱረት ኣልዓስር እንታይ ኢሉ? ኩሉ ወልዓስር ኢነ ልኢንሳና ለፊ ኹስር። ኩሉ ሰብ እኮ ኣብ ክሳራ እዩ ዘሎ። ጠይብ፣ ካብ ክሳራ ክድሕን እንታይ ክገብር ኣለዎ? እዘን ኣርባዕተ፣ ኢላ ለዚነ ኣመኑ ወዓሚሉ ሳሊሓት ወተዋሰው ቢልሓቅ ወተዋሰው ቢሰብሪ። እዘን ኣርባዕተ ድሕር ኣልይዎ ካብቲ ክሳራ ድሒኑ ማለት እዩ። ክሳራ ናይ ኣዱንያን ወልኣኺራን ድሒኑ ማለት እዩ። ሓታ ሻፊዒ እንታይ ኢሉ? ለው ማ ኣንዘለ ላሁ ዓላ ዒባዲሂ ኢላ ሃዚሂ ሱራ ለከፈትሁም። እዚኣ ሱራ ጥራይ ወሪዳ ተትኸውንሲ ምኣኸለት ነይራ ንሰብ፣ ለባም ሰብ ማለት እዩ ሰብ። ምኽንያቱ ኩሉ ዘጠቓለለት እያ። ኩሉ ወዲ ሰብ እኮ ኣብ ክሳራ እዩ ዘሎ። ረብና ስብሓነሁ ወተዓላ ብድሌቱ እዩ ዝምሕል ኣወለን። ብግዜ ምሕል፣ ላኪን ክምሕል ከሎ ኣሎ ንዓቢ ነገራት። ንዓቢ ነገራት፣ ስቕ ኢሉ ነገር ኣይኮነን። ብግዜ ምሒሉ፣ ወልዓስሪ ኢነ ልኢንሳና ኩሉ ለፊ ኹስር። ወዲ ሰብ ኩሉ ኣብ ክሳራ እዩ ዘሎ፣ ኢላ ድሕር ኢማን ዘይብሉ፣ ብረቢ ዘይኣመነ፣ በቲ ቁኑዕ ኢማን። እቲ ኢማን ክንብል ከለና ኸዓ ኩሉ ግዜ ብመልሓሱን ብቀልቡን ሳድቕ ኮይኑ፣ ብተግባሩ ኸዓ ንኢማን ዘማልእ ነገር ክገብር ኣለዎ። ወድሕሪ ወዓሚሉ ሳሊሓት፣ ኩሉ ግዜ ኢማን ወዓመል ሳሊሕ ኩሉ ግዜ ብሓንሳብ እየን ዝመጻ። ኢማን ኣብ ቀልቢ ኢልካ ድሕር ዘይገበርካ እንታይ እዩ ጸገም? እዚ ሓቂ ኣይኮነን ማለት እዩ። ላኪን ናይ ሓቂ ኢማን እንተኾይኑ ምስ ዓመል እዩ ዝኸይድ ብሓንሳብ። ወዓሚሉ ሳሊሓት፣ ዳሕራይ ኢማን ጌርካ ዓሚሉ ሳሊሓት እንታይ ገድሽኒ ትብልን ኢኻ። ናይ ካሊእ ኣይግድሰኒ ናይ ኣይበሃልን እዩ። ከምታ እስኻ ጽቡቕ ጀና ደሊኻ ረቢ ክፈትወልካ ትጽዕር ዘለኻ፣ ንሰብ ከኣ ወተዋሰው ቢልሓቅ። ወርዱ ተንሳሕ ሰብ፣ ትምዕድ ሰብ፣ ትመልስ ከምዚኣ እኳ ወላ ከምዚኣ ትኾን ትሓይሽ ኣሃማ ሸይ እንታይ ኣለዋ እዛ ዱንያ? ረቢ ተሒዝና ኩሉ ነገር ሒዝና ማለት እዩ። ጅኹም ኩላ ኣዱንያን ኣኺራ ማ ተሕላ ኢላ ቢላህ። ረቢ ምሳና ክኸውን ኣለዎ ምእንታን ጣዕሚ ክንረኽበሉ፣ ለዛ ክንረኽበሉ፣ ሰዓዳ ክንረኽበሉ እንዳበልካ ንሰብ ተዘኻኽር። ኣዱንያ እንታይ እዩ ሕጂ እቲ ክተብል ከለኻ እንታይ እዩ? እቲ ንሰብ ክትምዕድ ከለኻ፣ ካብቲ ሱብሓነላህ ሽቐልቀል፣ ካብ መኽሉቕ ሽቐልቀል ትብል፣ ከመይ ጌርካ ብኻልቕ ናብ ኻልቕ ትውጃህ ቀልብኻን ኢማንካን ማለት እዩ። ሚነል መኽሉቕ ኢላል ኻልቕ፣ ሚነ ዱንያ ኢላል ኣኺራ። ናብ ኣኺራ ትውጅሆ ንሰብ። ሚነል ኣስባብ ከኣ ኩሉ ይኮነን ገንዘብ ገለ መለ ዝቐድየልካ። ዓመለ ሳልሕ እውን ብዙሕ ተኣሽሙ ኣለዎ። ዓመለ ሳልሕ ክህልወና ዳዕዋ ትገብር። ከዛሊክ ሚን እትባዕ ኣልሃዋ፣ እትባዕ ነፍስ፣ ኢላ እትባዕ ረሱል ሰለላሁ ዐለይሂ ወሰለም። እዚ እቲ ዳዕዋ ዝበሃል ሓጺሩ። ከም ንሞት ኣዱንያ ሓጻር እያ ገለ ኢልካ። ስለዚ ወልዓስሪ ኢና ልኢንሳና إلا الذين آمنوا وعملوا الصالحات ከምዚ ምስ ገበሩ ኸ وتواصوا بالحق። بالحق። እዚኣ እታ ዳዕዋ ማለት እዩ። ኣይዋ፣ ዳዕዋ ማለት እዩ። ዳዕዋ ትገብር ናብ ኸይር ማለት እዩ። ሽዑ ዳዕዋ ክትገብር ከለኻ ኩሉ ሓደ ኣይኮነ። ኩሉ ሓደ ኣይኮነ። ገሊኡ ጽቡቕ ዝቕበለካ ኣሎ፣ ገሊኡ ሕራይ ዝብለካ ኣሎ፣ ገሊኡ ኸኣ ማሻኣላህ፣ ያኒ ጀዛከላህ ኸይር ዝብለካ ኣሎ፣ ገሊኡ ኸኣ ክላ ካልእ የብልካ ጀካ እዚ ዘረባ እዚ ዝብለካ ኣሎ። ሕማቕ፣ ያኒ ሕማቕ እውን ዝምልሰልካ፣ ሙምክን ሓንሳብ ጽቡቕ ዘይምልሰልካ፣ ብሕማቕ ዝምልሰልካ። ኩሉ ይኮነ እቲ ዳዕዋሲ፣ ኩሉ ይኮነን ብፍየርን ብመዓርን ዝቕበለካ። ዝቕበለካ እቲ መገዲ። ألهذا جمعتنا ምሽ ኢልዎም ሓታ ንረሱል ዓለይሂ ሰላቱ ወሰላም። ሽዑ ብኸምኡ ኸኣ እንታይ የድልየና? ሰብር ክተንጽፍ ኣለኻ። ካብ መጀመርያ ዳዕዋ ክትገብር ከለኻ ክንደይ ኣንቢያ እንዲዮም ተሃሪሞም፣ ተጸሪፎም፣ ረሱል ሰለላሁ ዐለይሂ ወሰለም እንታይ ዘይገበርዎ? ብእምኒ ሃሪሞሞም። ألهذا تبا لك ألهذا جمعتنا። ሓታ እንዳሰገዱ ከለዉ ክንደይ ጓሓፍ ኣብ ርእሶም ድርብዩሎም ነይሮም። ክንደይ ነገር ተጸሚሞም ረሱል ዘሕለፍዎ ብዙሕ ሽግር እዩ። ዳዕዋ ቀሊል ኣይኮነን። ኩሎም ኣንቢያ፣ ሓታ እተቐተሉ ኣንቢያ ኣለዉ። የሕያ ተሓሪዱ፣ ተቐቲሉ። ዘከርያ ኣቦኡ ተቐቲሉ። ኣንቢያ እተቐተሉ ኣለዉ። በኒ እስራኤል ይቐትልዎም ነይሮም ንኣንቢያ። ንምንታይ? ስለ ናብ ኸይር ዝውጅህዎም። ኣይትወካኒ ገንዘብና፣ ንምንታይ ሰደቓ ትብለና፣ ኣይትወካኒ ድሌትና ንዕበድ፣ እንታይ እትካ ገለ እንዳበሉ ክንደይ ይህድድዎም ከማን ንገሊኦም። ወላ ንረሱል እውን ክቐትልዎም ምስ በሉ እዮም መዲና ሃጂሮም። ስለዚ ክሳብ ቅትለት ነብሲ እዩ ዘብለካ። እዚ ሕጂ እንታይ የድልየካ ማለት እዩ? ትዕግስትን ሰብርን የድልየካ። ስለዚ እዚኤን ክህልዋና ኣለወን። ዝኾነ ነገር እዚ ዳዕዋ ከዓ ዓቢ ዓቢ መቓም ናይ ኣንቢያ እዩ። እቲ ዝበለጸ ረቢ ዝፈትዎ እዩ። ስቕ ኢሉ ዘብሎ ኣይኮነን። ያኒ ዝኾነ ኣይኮነን። ድሕር ሰብሪ ዘይብልካ፣ ኣኽላቕ ዘይብልካ፣ ትዕግስቲ ዘይብልካ ዝኾነ ዝኽእሎ ኣይኮነን። እወ፣ ካብ ሰብሪ፣ መጀመርያ። ነዓም፣ እታ ኣወለን እቲ ዳዕዋ ሜላታት ብዙሕ ኣለዎ። ولذلك ربنا عز وجل قل هذه سبيلي أدعو إلى الله على بصيرة ኢሉ፣ على بصيرة أنا ومن اتبعني። እዚ على بصيرة እቲ ቀንዲ እንታይ እዩ ደሎ? እቲኦም ዳዕዋ ትገብረሎም ብዙሕ ዓይነታት እዮም ዘለዉ ማለት እዮም። ገለ ኣሎ ተውሒድ ሒዙ ኸውን፣ ገለ ድማ ብሽርክ ዝወደቐ ኣሎ፣ ገለ ድማ ኣብ ቢድዓ ዝወደቐ ኣሎ፣ ገለ ድማ ኣብ መዓሲ ጥራሕ ኣሎ። ሕጂ ነዞም ኩሎም እዚኣቶም በብዓይነቶም ናብ ኸይር ክጽውዕ፣ ንኸይር ደዕድም ሰብ ኣወለን እቶም ዝበለጹ ህዝቢ እዮም ኢልካ ከምዚ ዝጠቐስናዮ ማለት እዩ። ካብኡ ሓሊፉ ግን ኩላ ግዜ ስኒ ትዝርብ ኣቢልካ ጥራሕ ትኸይድ ኣይኮነን። ነታ ኸይር ተዛረብካዮ ብኻሊእ ገይሮም እውን ዝቕይሮ ድማ ኣሎ ማለት እዩ። ነዚ ኩሉ እዚ ጸገማት ክመጸካ እንከሎ ሰብር የድሊ ማለት እዩ። ግን እታ ልዕሊ ኩሉ ድማ أدعو إلى الله على بصيرة ድማ على علم على معرفة እውን ኣገዳሲት እያ። ነዓም፣ ሕጂ እዚኣ እንታይ ድዩ መሲልካ? ሓደ ሰብሲ እንታይ እያ ትብል ዘላ እታ ኣያ? قل هذه سبيلي أدعو إلى الله على بصيرة أنا ومن اتبعني። ሕጂ እዚኣ እንታይ ኣላ መሲልካ? ኣወለን ክንፈልጦ ዘለና ከምዚ ዳዕዋ ዝበልናዮ ዓቢ ነገር፣ ረቢ ቀዳማይ ዝፈትዎ ናይ ኣንቢያ ስራሕ ገለ ኩሉ ምሽ ኢልና ሓደ እዚ። ካልኣይ ሓታ ረብና ስብሓነ ወተዓላ እንታይ ኢልና? كنتم خير أمة أخرجت للناس تأمرون بالمعروف وتنهون عن المنكر። ንምንታይ እዚ ኸይርያ ክንከውን ተደሊና ኢሎም ሰይድና ዑመር። ኣብዛ ኸይርያ ክንኣቱ ተደሊና ላቡዳ እታ ሽሩጥ ክንገብራ ኣለና። ክትማላእ ኣለዋ። ክትማላእ ኣለካ እታ ረቢ ዝደልያ። እንታይ ኣሳ ኸኣ? تأمرون بالمعروف፣ ጸጽቡቕ ነገር እዚኣ ግበሩ ትብል፣ ሕማቕ ነገር ከኣ እዚኣ ኸኣ ዔብ ነውሪ እንታይ ትበሃል? ተኸልከሉ ኢልካ ከኣ ንሰብ ተዘክር ማለት እዩ። እዚ እዩ ዘሎ። ኣማ እዚ ናይ ሂዳያ ጉዳይ ናይ ረቢ ጉዳይ። ይቕበሉኻ ይቕበሉኻ እዚ ኢና። ላኪን ንዓኻ እቲ ዳዕዋ ዝገብር ሰብ ቡሽራ ኣለዎ። ቡሽራ ኣለዎ። ረቢ 100 ካብ 100 ሂዳያ ከም ድቦ፣ ኸይር ከም ድቦ። والذين جاهدوا فينا لنهدينهم سبلنا። ብዙሕ ጠሪቀል ኸይር ክፈትሓሉ እዩ። ሰብሪ ገይሩ ተኸይዱ ቀጺሉ እንሻኣላ። ሓንቲ እዚኣ። ካልኣይ እንታይ ኢሎም ረሱል ሰለላሁ ዐለይሂ ወሰለም? بلغوا عني ولو آية። عني ረሱል ሰለላሁ ዐለይሂ ወሰለም ሸረፍ እዩ። ናኢብ ናይ ረሱል እዩ። ولو آية ኸኣ للتخفيف እዩ። ሕጂ ሲ እስኻ ሕጂ ኩሉ እስላማይ ኣልፋቲሓ ዘይፈልጥ የለን። ነቲ ዘይፈልጥ ድሕር ኣልፋቲሓ ኣቕሪእዎ በሊቑ ዶ ኣይበለቐን? እዚ እኮ ሕጂ ኣለዎ። እንታይ ፍልልይ ኣሎ መሲልካ ሸኽ ሳልሕ? ክልተ ፍልልይ ኣሎ። ሓደ ሰብ ኢፍታእ ተኾይኑ እዚ ኣስራር ገለመለ ዕልሚ ብዙሕ የድልዮ። ላኪን ዳዕዋ ተኾይኑ ነንሕድሕድናስ ወላ ተዓመተናስ ዳዕዋ ክገብር ይኽእል እዩ። ሕጂ ኣቦን ኣደን ኣለዉ፣ ብዙሕ ቁርኣን ኣይተምሃሩን፣ ላኪን እታ ሰላት ሙሂም ምዃኑ ይፈልጥዋ እዮም። ሰላት ዝገደፈ ኸጠር ምዃኑ ፈሊጦም ኣለዉ። ንወዶም ሳምሑኒ ጠይብ፣ ኣንሕና ኣይንሳምሓካን ኢና። ሳምሓካ ተኾይነ ሰላት ድሕር ጀሚርካ ኢኻ ተይልዎስ፣ ሕጂ እዚኣ እንታይ እያ? ዓባይ እያ። ኣነ ሳምሓካ ኩሉ በስ ሰላት ስገድ። ተይልዎ ሕጂ እዚ እንታይ ንገዛእ ርእሱ ደሊል ኣሎ ክትብሎ፣ ኣበይ ኣሎ እንታይ ክትብሎ ኣይትኽእልን ኢኻ። እዚ ጌጋ ኣሎ ሓንሳብ ሓንሳብ። በል ሕጂ መሰለን ኢሎምኻ ዳዒስ ልክዕ ከም ሙኣዝን እዩ። ሙኣዝን ሕጂ ደሩሪ እዩ ቁርኣን ኩሉ ክሓፍዝ፣ ደሩሪ እዩ ኩሉ ኣሕካም ሰላ ክፈልጥ። ሕጂ ምስ ኣዘነ እንታይ ኢና ንብል? اللهم رب هذه الدعوة التامة እንድያ። ዳዕዋ ታማ። እኽልቲኣ እዚኣ ንቀልቢ ዘለዎ ተክቢር፣ ተውሒድ፣ ሸሃደት ኣን ላ ኢላሃ ኢላላህ፣ ኣልፈላሕ እንታይ እዩ እቲ ቀንዲ፣ ሰላም ምዃኑ፣ ኩሉ ኣለዋ። ሓቂ እንተ ሕጂ እዚኣ ዳዕወት ታማ። ዳሕራይ ምጽእ ኢሉ ሓደ ናይ ኣሕካም ሰላ ናይ ገለ መለ ሓቲትዎ፣ ላ ደሓን ደሓን እዚ ኢማም ምስ መጸ ተሓቶ ተይልዎ፣ ንምንታይ ትእዝን ጠይብ ኣይበሃልን እዩ። ንምንታይ ደይ ትፈልጦ ነገር ትእዝን ትብሎ? ለኣኑ እቲ ዳዕዋሲ ዓቕምኻታ ትፈልጣ ጽብቕቲ ምዃና ፈሊጥካያ ኣለኻ። ላኪን እቲ ደሊላት ገለ መለ ኣይሓፈዝካየን። ላኪን ኢፍታእ እቲ ደቂቕ ነገር ንዑላማ ትገድፎ። ጠብዓን ኩላ ማስኻ ዓልም ዓልም ኮይኑ እቲ መስኡልያ ናቱ እንዳዓበየ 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 እዩ ዝኸይድ። ጥራይ ኣብ ዳዕዋ ዘይኮነሲ ኣብ ክንደይ ነገር ንሰብ ካብ ጃህል ከውፅእ ከምህር ምዃኑ ላዕሊ እዩ ዘድሊ። ኣማ እቲ ዳዕዋ ላኪን من رأى منكم منكرا ኢሎምና ረሱል ሙንከር ምዃና ፈሊጡ ኣሎ እዚኣ። ሕጂ ብዙሕ ኣሎ ሲ ሙስተ ሓራም ምዃኑ ፈልጦ እዩ፣ ላኪን እታ ኣያ ኣይፈልጣን እዩ። ሓቀይ እንዴ? ሕጂ ግደፍ ተይልዎ ተኣቢልዎ እንታይ ደሊል ትፈልጠ ዲኻ ክብሎ ይኽእል እዩ። ሕጂ ከምኡ ኣሎ ሓንሳብ ሓንሳብ ሲ እቲ ዳዕዋ ሰሓባ ኩሎም ዱዓት እዮም ነይሮም። ኣንስቶም ሰበይቶም ነንሕድዶም እታ ዳዕዋ ኣይንገድፋን ኢና። ዳዕዋ ድሕር ነውሪ ምባል ተገዲፉ፣ እዚኣ ግበር ምባል ተገዲፉ ኣብ ሙጅተማዕ ጥራይ ሙፍቲ እንድዩ፣ እዚ ናይ ሙፍቲ ኢልና ገዲፍናዮ እንታይ ክኸውን እዩ? ሃል ሙፍቲ ነዚ ኩሉ መላይን ክበጽሖ ክእል? ነንሕድሕድና ጎረቤት ንጎረቤቱ ዝፈልጦ ዘይፈልጦ ኣያ ዝፈልጥ ነቲ ኣያ ዘይፈልጥ ከምኡ እንዳበልና ነንሕድሕድና ረሱል ኢሎምና بلغوا عني ولو آية። እዚ ክንፈልጥ ኣለና። ሰብ ሕጂ እንታይ ይኸውን ዘሎ? ኣነ እንታይ ይፈልጥ እንዳበለ እንታይ ገድሽኒ እንዳበለ እንዳፈለጠ ከሎ ክቕይሮ ይኽእል ከሎ ክውጅህ ይኽእል ከሎ ላኪን ንሕና እንታይ ኢሉ ላላ ንቕድም ክዕለም እየ ንቕድም ከምዚ ክገብር እየ ጋና ከይተዓለመ ከይበፅሐ ኩሉ ሓልፎ ኣሎ ትኽእል። ናዓም። ምኽንያቱ እዛ ናይ ፈድሊ ናይ ዳዕዋ እንድሕር ፈሊጥካ እኮ ኣጅሪ ክንዲ ምንታይ? ምኽንያቱ ደይሰግድ ዝነበረ ንዓንዶ ስገድ፣ ሰላት ምግዳፍ ሓደጋ ኢልካዮ። ከም ድሰግድ እንድሕር ጌርካዮ ንሱ ድሰግዶ ዘሎ ኣጅሪ ኣለዎ፣ ክንዲ እቲ ናቱ ኣጅሪ ድማ ናባኻ መጽእ ኣሎ። እዘን እታ ፈድል ክትፈልጣ እንተ ደኣ ፈሊጥካዮ ዝኾነ ሰብ እኮ ብልጫኣን ናታ መክሰብ እንድሕር ፈሊጡ እውን እኮ ዝያዳ እዩ ዝጓየ ማለት እዩ። ኣይዋ፣ ሕጂ ዝኾነ ሰብ ሲ ሕጂ ዋላ መሰለን ንበል ኣብ ሃገረሰብ ድዩ ኣብ ሰብኣይ ድዩ ቦታትና ድዩ ገለ መሰለን ሕጂ ወላ ንክስታና ይኹን ቀይር ሙስሊም ይኹን ኣንታ እስልምና እኮ ንዕማ እዩ ደይ ትኣቱ እስልምና ኢልዎ። ሕጂ ደይ እሞ ከመይ ገይረ ክኣቱ? ኣጆኻ ላኢላሃ ኢለላ ምሳይ እሞ ደድሕሪ ይብል። ኸላስ ኣቲኻ እኮ ኢኻ ምስሊማ ድዩ ተወዲኡ ምሽ ዋላ ሓቀይ እንዴ? ካልእ ኣለዋ ድዩ? ሸሃደቴን። ሸሃደቴን ኣቀባቢልዎ። ሕጂስ ግድነት ንሙፍቲ ክትከይድ ኢኻ፣ ኣስመራ ክትከይድ ኢኻ፣ ገለመለ ዝበሃል ኣለና ድዩ? ይብልና ንሕና ብሰራሕ። ሓቀይ እንዴ? ሕጂ ኣሎ እቲ ዳዕዋሲ ወላሂ ኩሉ እስላማይ በብዓቕሙ ዱዓ ክገብር ይኽእል፣ ዳዕዋ ክገብር ይኽእል። ላኪን እቲ መሳኢል ዘለዎ ሕቶታት ዘለዎ ደቂቕ ነገር ዘይፈልጥ ነገር ክብል የብሉን። ምኽንያቱ እስኻ ዘይፈልጥ ነገር ረቢ ናይ ረቢ ኢኻ ትዛረብ ዘለኻ። ሓላል ክትብል ሓላል ክትብል ከለኻ ረቢ ይደልዮ ኣረጋጊጽካ ዲኻ? ሙምኪን ረቢ ዘይደልዮ ይኸውን። ሓራም ክትብል ሓራም ክትብል ከለኻ ኸዓ ረቢ ዘይሓረሞ ክኸውን ይኽእል። እዚ ኸጠር እዩ። እዚ ጌጋ እዩ። ዘይትፈልጣ ነገር ኣብዚታት ኣይትኣትውን ኢኻ። ኣላሁ ኣዕለም ኢኻ። ኣላሁ ኣዕለም ትብል። ላላ ነቲ ዓለም ደኣ ሕተቶ ትብል። ኣማ ላኪን ኣነ ወላሂ ንዕማ ምዃኑ ናይ ንዕማ ናይ ረቢ ዝሃበና ኣነ ዝዛረብ ወላሂ ንዓና ዝሃበ ክንደይ ንዕማ ኣሎ። ስለዚ ኩሉ ንዕማ ሂቡካሲ ኣይግብኦን ዶ ከምዚ ክንገብር? ኣይግብኦን ዶ ክንሰግደሉ? ኣይግብኦን ዶ ተበልካሲ ሕጂ እዚ ንገዛእ ርእሳ ጻውዒት ኢኻ ትገብር ዘለኻ። እዚ እኹል ጻውዒት እዩ። ሕጂ ብዙሕ ሰብ ኣሎ ወላሂ ኩሉ ሰብ ነንሕድሕድና ክንዘኻኸር። እንታይ ኢሎም ረሱል ሰለላሁ ዐለይሂ ወሰለም? ኩሉ ግዜ المؤمن مرآة أخيه ኢሎም። መስትያት ናይ ብጻዩ እዩ። ኣነ ጌጋይ ኣይሪኣን ሓወይ ይሪኣ ይእርመኒ። ننصح بعضنا الدين النصيحة ኢሎም። ሳሕ ወላ መሳሕ? ነንሕድሕድና ንመዓዓት። እዚኣ ተኽፍኣልካ፣ እዛ ትጽብቐልካ፣ እዚኣ ካብ ዲን የላን፣ እዚኣ ኸኣ ሽወያ ረቢ ይፈትዋን፣ እዚኣ ኸኣ ረቢ ይጸልኣ እዩ፣ እዚኣ ኸኣ መገዲ ናይ ረሱል እያ እንዳበልና ነንሕድሕድና ከምዚ ተጌርና ኢና እቲ ዲን ክጥጥዕን ክበዝሕን ኣብ ኩሉ ክበጽሕ ይኽእል። ላኪን ኣብ ውሑዳት ሰባት፣ በል ውሑዳት ሰባት ምስ ኮነ እንዳጠፍአ እንዳሃሰሰ ኸይድ፣ ብዙሕ ሰብ ኣብ ግዜን ኣብቲ ዓቢ ዘንብን ይወድቁ፣ ኣብ ሽርክ ይወድቁ። ሰበብ እንታይ እዩ? ሱቕ ምባል እኮ እዩ። ኣይፈልጥ እንታይ እዩ ትኒን ኣይበሃልን እዩ። ዲን ንኩላትና ሓደ እዩ ዝብጽሓና። ሓደ እዩ ዝብጽሓና። ሓታ ሰሓባ ክኸዱ ከለዉ إن الله ابتعثنا ብሉ ነይሮም። ረሱልና ካብ ረሱል መጺና ይብሉ ነይሮም። ሓደ ናይ ፋርስ ኢልዎ ما أنتم إن الله ابتعثنا لنخرج العباد። من عبادة العباد إلى رب العباد، من جور الأديان إلى العدل الإسلام، من ضيق الدنيا إلى سعة الدنيا والآخرة. ንስኻ መራሒ ናትካ ድዩ? لا، لا، من عامة الناس، من عامة المسلمين ኢሉ። ፈሕጂ እዚ حتى ረሱል بشروا ولا تنفروا، يسروا ولا፣ ንኩሉ ሰብ፣ ኩልኹም ኣጅኹም። ኩላትና ከምኡ ኢሉና። ስለዚ ኣብዚ ንሳተፍ፣ ኣብዚ ዳዕዋ እዚ ኩላትና ናተይ ክንብል ኣለና። ኣነ ናይ ገዛይ ድሕር ተጠንቂቐ፣ እዚኣ ተጠንቀቕ፣ ብስሚላህ ይብልካን፣ ኪድ ብኢድካ ብላዕ፣ ገለ መለ ቀሊል ኣሎ፣ ብዙሕ ንፈልጦ። ድሕር ኩላትና ኣብ ገዛና ሸርዕያ ጠቢቕና፣ ሱና ጠቢቕና፣ ተውሒድ ጠቢቕና፣ ኻላስ እቲ እስልምና እንዳበዝሐ እንዳሰፍሓፍሐ እዩ ዝኸይድ። ስለዚ እቲ ዳዕዋ ከዓ እንታይ ማለት እዩ? እቲ ዳዕዋ ልክዕ ከም ታእሽም እዩ፣ ከምዚ መስናዕ እዩ። ዳዕዋ ተልዩ ሰላሕ ኣሎ ማለት እዩ። መስናዕ። ሕጂ መስናዕ ፒፕሲ ተልያ፣ ትሰርሕ ተልያ፣ ኩሉ ግዜ እቲ ፒፕሲ ቀጻሊ እዩ። ድሕር እታ መስናዕ ላኪን ጠጠው ኢላ ተሰይራ፣ ወላ መላይን ይሃሉ እቲ ፒፕሲ يوم من الأيام ክውዳእ እዩ። ፒፕሲ ዝበሃል ኣብ ሹቕ ኣይትረክብን ኢኻ። ሕጂ እቲ ዳዕዋ ከዓ እንታይ ማለት? ሳሊሒን ምውፃእ ማለት እዩ። ኩሉ ግዜ ቁርኣን ኣሎ፣ ዳዕዋ ዝገብሩ ኣለዉ፣ ዘምህሩ ኣለዉ፣ ዘቕርኡ ኣለዉ፣ ኸይር ዝገብሩ ኣለዉ። እንታይ እንዳኾነ ኸይድ? እቲ ኸይር እንዳስፋሕፍሐ ደቅና ኸይድ። ላኪን ኩሉ ሰብ እንታይ እዩ? ኣይፈልጥ፣ ዘይፈልጥ እንታይ ኣለ? ኣደብ ምግባር፣ እዚ እኮ፣ ኸላስ። እቲ ዲን ክስፋሕፋሕ። ወሊዛሊክ ካብቲ ዓብዪ ኒዕማ፣ ማሻኣላህ፣ እዞም ደቅና ሕጂ ቁርኣን ክቐርኡ ከለዉ ብተጅዊድ ክትሰምዖም ከለኻ፣ ከምታ ድሰምዓ ገይሩ ድማኒ፣ እታ ድቐርኣ ድማኒ ናብ ካሊእ ከሕልፍ እንከሎ፣ እዚኣ እታ ትድለይ ማለት እዩ። ሎሚ እንተ ደኣ ሓደ ጁዙእ ዓማ ሓፊዙ ኣሎ፣ እቲ ሓደ ጁዙእ ተባረክ፣ እቲ ጁዙእ ዓማ ነቶም ደይሓፈዙ ይሕፍዝ። እቲ ተባረክ ቀሪኡ ደሎ ድማ ነቶም ጁዙእ ዓማ ድማ ናብኡ ድማ የደይቦም። ከምዚ እንዳበልካ እቲ ኸይር ይመጽእ ማለት እዩ። ወሊዛሊክ ቁል ሃዚሂ ሰቢሊ፣ ሰቢሊ ክብሉ ከለዉ እምበኣር መንገዲ ናይ ረሱል ስኒ ዳዕዋ ኢለላህ እዩ። ኩሎም ኣንብያ ጠብዓን ከምዚ ዝበልናዮ፣ መንገዲ ናታቶም፣ ያኒ ጻውዒት ናብ ረቢ እያ፣ ካሊእ የብሎምን ማለት እዩ። ወሊዛሊክ ኣድዑ ኢለላህ ትብል ደላ እውን፣ ዝያዳ ማለት ምስትብሃል ትደሊ እያ። ኢለላህ። እዚኣ ኢለላህ እውን ናይ እኽላስ ጉዳይ ስለ ዝኾነት ኣብኣ እውን ንእሽተይ ኣዘኻኺርና እታ መደብና ንውዳእ። ጠብዓን እዚ ሕጂ እንታይ ድዩ? ኩሉ ግዜ ኩሉ ነገር እኽላስ የድልዮ እዩ። ኩሉ ነገር ድሕሪ እኽላስ ዘይብሉ ሓንቲ ይጠቕመካ እዩ። ላኪን እኽላስ መዓል እኽላስ ወላ ቀሊል ትኹን እታ ንእሽተይ ክትጠቕመካ እያ። እተቅላህ፣ እተቅ ናር ወለው ኤሽ ኢሎም ናርሱ ብሽቀ ተምር፣ ፍርቂ ተምሪ ድሕሪ እኽላስ ኣለዋ ክትጠቕመካ እያ። ላኪን እቲ ነገር ወላ ዓብ ይኹን ብዙሕ ይኹን ድሕሪ ተኣሽሙ ኣለዎ እኽላስ ዘይብሉ ላኪን እንታይ እንዳኾነ እዩ ዝኸይድ? እንዳፈረሰ እዩ ዝኸይድ። እቲ ጥቕሚ ናቱ እንዳጎደለ እዩ ዝኸይድ። ስለዚ ጥራይ ምሽ ተኣሽሙ ተውሒድ እኽላስ የድልዮ፣ ዒባዳት እኽላስ የድልዮ፣ ሓታ ዳዕዋ ክትገብር ከለኻ እኽላስ የድልዮ። ምሽ ኢሎም፣ እንታይ ጌርካ ንኹሉ ዒባደት ኣነ ምሂረ ገይረ ምስ በለ፣ ከዘብት ኢነማ ቂል ሊከይ ዩቃል ዓልም። ካብቶም ኣወል ናር ጀሃነም ዝኣትዉ ኮይኑ ነስኣላ ልዓፍያ። ሕጂ ዳዕዋ ክትገብር ከለኻ ከዓ እኽላስ ክህልወካ ኣለዎ። ጥንቃቐ የድልየካ፣ እኽላስ ክህልወና። ሊላህ ኢልካ፣ ሊላህ ኢልካ ከዓ ተጌርካዮ ድማ ሓታ በረካ ይረክብ እውን እቲ ዳዕዋኻ። ብዙሕ ቀዳሞት ዝነበሩ ንእሽተይ ዕልሚ ከላቶም ነዛ ንእሽተይ ኣብ ኩሉ ቦታ የብፅሕዋ፣ እታ ደብፅሕዋ ድማ ናብ ኩሉ ትበፅሓሎም ነይራ። ግድን ኣይኮነን ክረኣይ ክፍለጥ ደይኮነ፣ ከይተፈለጥካ ከይተረኣኻ እውን እታ ንሰብ ትጠቅም ምግባር፣ እዚ ካብቲ ዳዕዋ ኢለላህ እዩ። እዚ ናይ ዳዕዋ ናብ እዛ ላኢላሃ ኢለላህ ብፍላይ ዓብዪ ነገር እዩ። እንሻኣላህ ኣብቲ ድመፅእ እውን ክንቅፅሎ ኢና ማለት እዩ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ዛዚምና፣ እንሻኣላህ ኣብ ድመፅእ ድማ ነዚ ዝጀመርናዮ ዓብዪ ኣርእስቲ ንዑ ክንቅፅል ኢና። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱሁ።